ሰላም ክቡራት ኣሓቴን ኣሕዋቴን ተኸታተልቲ ዓለመይ 16 ዩቱብ እንኳዕ ብሰላም መጻኹም። ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ነባራት ንትገብሩለይ ምትብባዕኩም ካብ ልቢ ኣዝየ ዘመስግን። ሎሚ እውን ከምቲ ልሙድ ታሪኽ ቅዱስ ጴጥሮስ ተፍጻሜ ሰማዕት ሊቀ ጳጳሳት ዘእስክንድርያ ሒዘ መፅእ ኣለኹ። ሰናይ ምክትታል ይግበረልና። በስመ ስላሴ። ቅዱስ ጴጥሮስ ተፍጻሜ ሰማዕት ኣቦኡ ቴዎድሮስ ሊቀ ካህናት ዘእስክንድርያ ኣዲኡ ሶፍያ ይበሃሉ። ውላድ ብምስኣኖም ይሓዝኑ ንኣምላኽ ይልምኑን ነበሩ። ሓደ መዓልቲ ብበዓል ናይ ቅዱስ ሐዋርያ ጴጥሮስን ጳውሎስን 5 ሐምለ ቅድስቲ ሶፍያ ናብ ቤተ ክርስቲያን ከይዳ ክትምህፀን ከላ ቅዱሳን ሐዋርያት ኣብ ስእላቶም ኮይኖም ወዲ ክትወልዲ ኢኺ ንሱ ከዓ ቅዱስን ሕሩይን ስለ ዝኾነ ጴጥሮስ ኢልኪ ስም ኣውፅኡሉ በልዋ። ተወሊዱ ስሙ ጴጥሮስ ኣውፅአትሉ። ብመንፈሳዊ ትምህርቲ ምእንቲ ክዓቢ ከምኡ እውን ንእግዚኣብሔር የገልግል ኢሎም ለሊቀ ጳጳሳት ኣባ ቴዎናዎስ ሃብዎ። እዚ ሊቀ ጳጳስ እዚ ኣስተምሂሩ ኣብ ማዕርገ ዲቁና ክሳብ ማዕርገ ክህነት ኣብፅሖ። ክመውት እንከሎ እውን ብድሕረይ ዝሽየም ጴጥሮስ እዩ ኢሉ ነገረሉ። ልክዕ ከምታ ዝበላ ምስ ሞተ ከዓ ቅዱስ ጴጥሮስ ተፍጻሜ ሰማዕት ኣብ ግብፂ እስክንድርያ መበል 18 ሊቀ ጳጳስ ተሸመ። እዚ ቅዱስ ኣብዚ 3 ተምሃሮ ነበርዎ። ንሳቶም ድማ እለእስክንድሮስ፣ ኣኪላስ፣ ኣርዮስ ይበሃሉ። ንዚኣቶም ጥራሕ ተጠቒሶም እምበር ተምሃሮኡስ እዚኣቶም ጥራሕ ኣይኮኑን። ግን ንታሪኽ ስለ ዝመፁ 3 ተጠቒሶም። ኣርዮስ ሃገሩ ሊብያ እዩ። ሓደ መዓልቲ ኣብ ቤተ መዛግብቲ ናይ መጻሕፍቲ መዝገብ ኣትዩ ካብ ጥበበ ሰሎሞን ከንብብ እንከሎ ትቤ ጥበብ ፈጠረኒ ኣብ ከመ እኩን መቅድመ ኩሉ ተግባሩ ምሳሌ 8:22 ዝብል ንባብ ረኸበ። ንሱ ናይ እግዚኣብሔር ወልድ ኣምላኽነት ይጠራጠር ነበረ እሞ ጥበብ ተባሂሉ ዘሎ እግዚኣብሔር ወልድ እዩ። ፈጠረኒ ማለት ከዓ ብባህሪኡ ፍጡር ስለ ዝኾነ እዩ እምበር ኢሉ ክከራኸር ከስተምህር ጀመረ። እዚ ነገር እዚ ናብ ተፍጻሜ ሰማዕት ቅዱስ ጴጥሮስ በፅሐ እሞ ፀዊዑ እዚ ወደይ ከምዚ ዝበለ ትምህርቲ ካበይ ኣይሰማዕኻን፣ ኣብ መጽሓፍ እውን ኣይረኸብካን፣ ንኻልኣይ ግዜ ከምዚ ኢልካ ኣይትሕሰብ ኣይትናገር እውን በሎ። ኣርዮስ እሺ ሕራይ ኢሉ ኸደ። ምክርኻር ግን ኣየቋረፀን። ቅዱስ ጴጥሮስ ንኣርዮስ ካብ ሽሞቱ ሰዓሮ፣ ካብ ማዕርጉ ኣውሪዱ ኣባረሮ። ንጉስ ዲዮቅልጥያኖስ እዞም ክርስቲያን ክውድኡ ክጠፍኡን ኢለ መዓልታዊ ብሰይፊ እውድኦም ኣለኹ፣ ግን እንደገና ከዓ ይበዝሑ ኣለዉ፣ ዋላ እውን ኣይቕንሱን፣ እንታይ እዩ ነገሩ ኢሉ ሓተተ። ንስኻ 2,000 ቀቲልካ እንተዊዒልካ 2,000 ይኣምኑ ኣጥሚቑ ዝውዕል መምህር ኣለዎም ኢሉ ነገርዎ። መን እዩ ንሱ በሎም። እቲ ናይ እስክንድርያ ሊቀ ጳጳስ ጴጥሮስ እዩ በልዎ። ቅተልዎ ኢሉ ጋላስ ዝተባሃሉ ጭፍራታት ለኣኸ። ኣርዮስ እዚ ነገር እዚ ሰሚዑ ንኣኪላስን ንእለእስክንድሮስን ተመሊሰ ኣለኹ እሞ ምስ መምህረይ ኣተዓርቁኒ በሎም። ከይዶም ኣቦና ተዓረቀልና በልዎ። ቅዱስ ጴጥሮስ ተመሊሱ ድዩ በሎም። እወ ተመሊሰ ኣለኹ ኢሉ በሎ። እንተተመሊሱ ደኣ ጽቡቕ ኢሉ መዓልቲ ቆፀሮ ኣፋኒዎ።
በዛ ለይቲ እዚኣ ጎይታና ኢየሱስ ክርስቶስ ብኣምሳለ ህፃን ኮይኑ ዝተቐደደ ክዳን ተኸዲኑ ርእሱ ሒዙ ክሓዝን ክጉሂድ ተራእዮ። ጎይታ ምዃኑ ፈሊጡ ኦ እግዚእየ መኑ ሰጠጠ ልብስከ ጎይታይ ክዳንካ ደኣ መን እዩ ቀዲድልካ በሎ። ኣርዮስ ሰጠጠ ልብስየ ኣርዮስ እዩ ቀዲድዎ በሎ። ካብቲ ናይ ባህረይ ኣቦይ ኣብ ካብቲ ናይ ባህረይ ህይወተይ መንፈስ ቅዱስ ፈሊዩኒ ወእምኔሁ ተዓቀብ ክምለስ ስለዘይኽእል እቲ ተወጊዝዎ ዘሎ ውግዘት ክትፈትሕ ተጠንቀቕ በሎ። ጎይታ ኣብዚ ግዜዚ ኣተሓሒዙ ንቅዱስ ጴጥሮስ ክሳብ ግዜ ምጽኣት ዘሎ ነገር ኩሉ ነገሮ። እቶም ክልተ መማህርቱ ኣኪልያስን እለስክንድሮስን ከም ቀጠሮኦም ንኣርዮስ ሒዞም ናብ ቅዱስ ጴጥሮስ መጹ። ኣርዮስ ሓደ እግሩ ናብ ውሽጢ ቤት ሓደ እግሩ ኣብ ኣፍደገ ከሎ ውጉዝ ኣርዮስ በሰማይ ወበምድሪ ኢሉ ወገዞ። ኣርዮስ ሃዲሙ ከይዱ ጠፍአ። በዓል ኢክልያስ ደንጊጾም ጠጠው በሉ። እዞም ደቀይ ስለምንታይ ትድንግጹ በሎም። ክነተዓርቐካ ኢልናስ እንደገና ከም ዝገደደ ኮይኑ ደኣ እንታይ ከ ዘየደንግጽ ኣለና በልዎ። ኣነ ናይ ጎይታይ ፍቓድ ክጥሕስ ኣይክእልን እየ። ዕለት ሞተይ ቀሪቡ እዩ። ብድሕረይ ኣኪልያስ ወደይ ክሽየም እዩ። ብውዳሴ ከንቱ ተጠሊፉ ብናይ መስተታትነት ብሓደ ምዕባይ ፍቕሪ ተገዲዱ ናብቲ ዝነበሮ ሽመት ክምልሶ እዩ። ንሱውን ኣይጥቀምን ኣብ መንፍቕ ኣብ 6 ወርሒ ክቕሰፍ እዩ። ካብኡ ቀጺሉ ወደይ እለስክንድሮስ ክሽየም እዩ። ኣብ ዘመኑ ዓብዪ ጉባኤ ክገብር እዩ። ናይ ኣርዮስ ሕፍረት ከዓ ኣብ ጉባኤ ክገልጾ እዩ ኢሉ ጎይታ ዝገለጸሉ ነገሮም። እዚ ሰሚዑ ናብ ቦትኡ ተመለሱ። ድሕሪኡ እቶም ዲዮቅልጥያኖስ ዝለኣኾም ጭፍራ መጹ። ንቅዱስ ጴጥሮስ ምእመናንን ኣዝዮም ይፈትውዎ ስለዝነበሩ ለይትን መዓልትን በብብረ ክሕልውዎ ጀመሩ። ቅዱስ ጴጥሮስ ደም ብኸንቱ ክፈስስ ኣይኮነን ብምባል ናይ ቅዱስ ማርቆስ ቤተ መቓብር ኣትዩ ኦ እግዚኦ ረስያ ለዛቲ ደምየ ተፍጻሜተ ደም ኩሎም ሙሰማት እንጾቻ ንደመይ ናይ መወዳእታ ሰማዕትነት ግበራ ኢሉ ክጽልይ ጀመረ። በዚ ምኽንያት እዚ ከዓ ጴጥሮስ ተፍጻሚ ሰማዕት እናተባህለ ክጽዋዕ ክኢሉ። ከምዚ ማለቱ ግን ብድሕሪኡ ስለ ክብሪ ወንጌል መከራ ንዝተቐበሉ ምእመናን ሰማዕት ኮይኑ ወይ ሰማዕት ከይህሉ ተመኒዩ ዘይኮነስ መከራ ምስ በርትዖም ከይክሕዱ እሞ ከይኩነኑ ኢሉ እዩ። ከምዚ ኢሉ ምስ ጸለየ ንናይ ጸሎቱ መልሲ ኣሜን ይኹን በከመ ቃልከ ዝብል ድምጺ ካብ ሰማይ ተሰምዐ። ቅዱስ ጴጥሮስ ምእንቲ እቶም ህዝቢ ምስኡ ከይሞቱ ኢሉ ምስቶም ሰየፍቲ ከምዚ ኢሉ ተማኸረ። ኣብ ፍሉይ ሰዓት ብለይቲ ሰብ ከይሪኦም ክመጹ ንሱ ከዓ በታ መስኮት ተቐሪቡ ክጸንሖም እሞ ብጽምዋ ክስይፍዎ ከምታ ዝበሎም ብመስኮት ሰይፊ ብምሕላፍ ሰየፍዎ። ካብ ክሳዱ ጸባን መዓርን ወጸ።
እቲ በድኑ ከዓ ን2 ሰዓት ዝኣክል ከይወደቐ ጠጠው ኢሉ ጸንሐ። ዓስሓ ወለሙ ፊቃሎ ቅድስተ ወመጠወ ክሳዶ ክብርተ ለጋላት ከምዝብል ኩሉ ግዜ ጸሎት ምስ ፈጸመ ብኢዱ ጠቓዕ የብለሎም እሞ እቶም ምእመን ኣትዮም እቲ ዝመሃር ክመሃር እቲ ብሕጊ ዝወፅእ ከዓ ብሕጉ ይዘራረብ ነበረ። ኣብዛ ዕለት እዚኣ ግን ፈጺሞም ድምጹ ክረኽቡ ኣይከኣሉን። ካብ ፊቶም እንተ ኣተዉ ክሳዱ ተቖሪጹ ጸኒሖም እንተ ኣጋጠምዎ ወኢተረኽበ ኣሰረ ምትረ ይብሎም። ሰይፊ ዘይተንከየ ኮይኑ ጸኒሖም። ኣብ መንበሩ ከዓ እንትርፎ ሓንቲ መዓልቲ ተቐሚጡ ኣይፈልጥን ነበረ። ምኽንያቱ ሓደ መዓልቲ እናስተምሃረ እንከሎ ጐይታ ተቐሚጡዎ ስለ ዝረኣዮ ኣነ ምስ ጐይታይ ተፀቓቒጠ ኣይቅመጥን ብምባል ነበረ። እንታይ ደኣ ኣብቲ ጎኑ ምንጻፍ ኣንጺፉ ኣብ ተራ መንበር ይቕመጥ ነበረ። ሽዑ እቶም ምእመን ኣብዚ መንበር እዚ ገይሮም ብመዝሙር ብማህሌት ብኽብሪ ቀበርዎ። ናይ ቅዱስ ጴጥሮስ ተፈጻሚ ሰማዕት በረከት ምስ ኵልና ህዝበ ክርስቲያን ይኹን ኣሜን። ሰላም ለከ ሰባኬ ሃይማኖት በጥያቄ አምሳለ ጳውሎስ በሰሎንቄ ዕፀ ወይን ጴጥሮስ ወዕፀ ሐዲስ ኤሎቄ አርጋበ ዘሞርሞቄ እንተ ጸለልከ አንቄ እፎኑመ ጊዜ ሰርክ አውዓየከ መርቄ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐን ዝነጠበን ብኣፈ ትካን መላእክት ይታረመልና፣ ኣሜን።